كعللكم اندي مصي مخنياتو سلازنافقكم كغرمكم انا علل اندي مصي نافقكم اندي كما يتقنيو كبراتن فتواتن تختاتلتي شدن رياكتس 1 انت حنينا مچم اسخا خملخ انا بوغني اغزيابير يمسغن سلام عليكم عبت قدامي فيديو جمر كبل كلخوسي سدنت قدمو اندنيرو الى حسيبه حدا فيديو اخارخيبه خمزي زبلن مالتيو عف بلا خدانا قلع بلا قحشر يلا عبت قصل بيله زريو فيديو ادو بلينا زخل فلطت حيزاغن كمزي حدا سويلهم كونتروفيرشال زخون وقعتات كتواقع يبلان لهم بزحات سبات يحميوا قنيوم الله مالتيو عباينا ابا ديتاتنا قلمله زي نبرس حجب زمصيكم زمصاكم ما كتبل ايتخلنيهم نيريو لينا هاوم تحيش قبل بعلا بجنقت تبلعت ومرأة تناوزت وفويسي حقي تزاريب تحق دما لو ما عند خنق على عينه طف انت اليوم خاسي كبات زبل ساقوا يوصل كان يوم يبلنا حداك بوغن ايرتران تግራይን ዝግበር ዘሎ ጽምዶ በዓል ኣወል ስዒድ ዝረዓበ ናይ ሓባር ሓደጋ መጸና ስለ ዘሎ ኻኒ ብዘላቕነት ክልትዮም ገለገሊኦም ከዓ ናብ ትግራይ ንኽድ ዘለናሉ ምኽንያት ወይ ከዓ ጽምዶ ንገብረሉ ዘለ ምኽንያት እሲ ኹይናት ናብ ዓዶም ንምውሳድ ኢሎም ቀጥታ ዝዛረቡ ሰባት ኣብ መሬት ኤርትራ ካብ ምዃንሲ ኣብቲ መሬት ትግራይሲ ይሓይሽ ትውጊ ኢላ ሓሲበ ነይራ እዚ ናይ ጓራይ ሓሳብ እዩ حنام سخاتهم قديم وارثنا هنا عسب وسدو تبعين تركونا نعمتيهم زولنا لو يلوم زارو سبات ወደባችሁ መታችሁ ተረከቡ የሚል ጥያቄ ከራሱ ከተባበሩት መንግስታትም ነዚ ቻናል እዚ ሓደሽተ እንድሕር ኮይንኩም ከምቲ ኩሉ ግዜ ዝብለኩም ማለት እዩ ነዚ ቻናለይ ሳብስክራይብ ላይክ ኮሜንት ሼር ብምግባር ናብ ካልኦት ከተባጽሑ ነባራት እንተኮይንኩም ሃናጻይ ርእይትኩም ክትገርፉ ይምሕጸኑ ብዙሓት ሃናጽ ርእይቶ ተውኒ ሓድገ ሰማይ ንኣብነት ካብኣቶም ጽቡቕ መደብ ኣለካ ቀጽሎ ኢልንሎ ይቐነለይ ክብረት ይሃበለይ ክብሩን ፍትውን ሓድገ ሰማይ እምበር ሓድገ ሰማይ ነውሕ ደ ጆክ ቫይብስ ላይክ ጌርሌሎ ይቐነለይ ክብረት ይሃበለይ ማለት እዩ ኣነም ብተመሳሳሊ ናይ ልብ ምልክት ከዓ እህበኩም ኣለኹ ማለት እዩ ደስ መእንታን ከብለኩ ደስ ስለዝብልን ማለት ወዲ መለይ ጽረ ኸድዓት ሸገናይ መቐለዶ በለ ዳዊት ነጋ ሰለዩን ናይ በሐቅ ወረጃ እዩ ይበል ጥበብ ሰሎሞን ኢሉ ገሊጽዎ ኣሎ ናይ በሐቂ ሰሎሞን ይኩን ኣምላክ ጎበዝ ደራፊ ኣብ ቋንቋ ትግርኛ ዓብይ ተስፋ ዝተዋሃቦ ዓብይ ዕድልን ግምትን ዝተዋሃቦ ሰብ እዩ ማለት እዩ ከምኡ ኮይኑ ከም ዝቕጽል ሙሉእ ተስፋ ኣለና እስከሞ ናብ ናይ ሎማዓንቲ ቪድዮ ኩሎም ንርአዮም بتقدماي فيديو خنجمرينا اصبتاي زبحال حدا حونا اب تيك توك ريكورد زغبر زولو ريكورد خاب زغبروم فيديوتات حدا እዩ ጉድ ስማዕ ዘብል እንዲ በት ሓደ ወገኑ ንሰን ዝብላና ግን እንታይ መስይልኩም እሙሙ ምርአይሲ ካብ ቀደም ዲ ጸኒሑ እዮም ዝብልና ዘሎ ወይ ክብል ይክ ካድ እንተይልኩም ወይ ክብል ለሚድኒ ገንዘብ ከሊ ይምበር እዚ እተንተወልኩ ገንዘብ ከይህብል ይምበር ለሚድኒ ሰዓየ ይኽእል ወይ ክብል ይላ እሺ ስለመድህና ዓለም ይልዋ መድህና ዓለም መስክ ዘይሰደኩ ወይ ክብል ይምበር إلاته. ماشي. أتيك مسلم من نالي شيء أتيك كيلو خيوس دام أنتي. تيجي بك يا خنيتي سر إني لوا. كتوه بلني طاي. كأو عف بلا خدانا قلع بلا قحشر لا أنتم أتجعل على خنيتي طوالة شغي إنسان. هذه مو كاسويتي هذه مو بس. هذه مو مسين قلو. حراي سب مالتسي عبي مالت زطعملو زيطعملون فولي زفلط مالتي اذا نادينا عبايين ان حغوناون كخونا يخلايم بعدمه انا بزعبا نسن زتزاربو ازربا تايم اخلكم مسلبن مسقلبن مس كل نغرن كلوا خلا خونا ግን ስሕተት ኣለውን ኢለ ኣይግምትን ወላ ተዛረባ ኢብን ዓባይን ዓብይ ተዛረበ ተዛረብ ኣይትሕዘሉን አንቱም መናእሰይ ግን እንታይ ዓይነት ሕቶታት እዩ እንታይ ሓትከ ሕና ኣብነት ንሰኑን ኮ ተጋገኒን ዲድ ሊሹርሲ ርግፀኛ ኮይነ ክዛረበኩም ታይብላልዋ መስይልኩም ሰብኣየስ በላ ንሰበይተስ ከምዚ ገይርዋ መጽዩ አርኢን ንብረት ኪልዋስ ድሕራይ አትታ ኮይኒ ረሲሒሉስ ገዲፍዋ መጽዩ ሓሶት ከምኡ ኢለ ሸዊልክን ቀደም ወይነ እዚኮ ከምዚ ዝኣመሰለ ስኢልካ ታይ ዝበሃል ወግዕሲ ብስሩ ኣየ ጥዕመት ናይ በሐቅ ማለት እዩ ተመኽራና ብዙሕ ነተናይሎም ዘለዋ ደቂ ኣንስትዮ ተመሓላልፎ ዝኾነ ቁም ነገር ኣይህሉን ሞሊኡ ካብ ህይወት ልምድኽን ንሽለ ጭልፈ ቢልክን ዝኾነ ነገር ነተና ሕጂ ዘለዋ ከምዚ ጌርክን ንበራ ህይወትስ ብኸምዚ እንተመሪሕኩም ማጸበቕት ኮነ ያልክን አንፈታይ ትሕዛን ከመይ ዝኣመሰለ ግዜ እዩ ግን ማለት እዩ ዓብዩ ንእሽተዩ ወዱ ጓሉ መራሕ ሃይማኖቱ ገሊኡ ከመይሉ በሓደ ግዜ at the same time ትባላ ሸይኽ ከመይሉ እዩ ከመይሉ ሃው ኢት ካም
زي بقى توانا نعناون زي تحساسبنا زولو مالتي فريم زيبل ولا قلدي يتزبهالون زي قلد سيسي نميديا زبقع يكونن بعين قلد نوعلو مالتي موها كاب ملحس عباين توصيس وبعد نحنا خوم زبل قال نحرد اتزاريونا متن زاربا زلوا ابدي مسين دلان زاربا زلوا دق انستيد بمنتاي اخفر دلنا نوري اسكنا ادو بليناون كابو زي تحت قال يا تزاريبا لما انت مالتي بتعمي حدغنيا زخونه زي لمدنايو زي بحلنا زي قالت تبلو زلخم زبات ግን አይነበረን ኦፍ ኮርስ ምክንያቱ እትናትና ሕብረተሰብ እትባህሊ ልምዲ ገለገለ ዝበሃል እትሰኢልካ ብልምድታት ዝመፀ ስለዚ ፍቅደሉት ነቲ ሕብረተሰብ ተዘይ ኮይንስ ከምዛ ዓይነት ፀገማት ዘይነበረ ማለት ኣይኮነን ማዓት ፀገም በብገዙ ማዓት ፀገም ይዘሉ ስለዚ ኣብ ዓባይና ኣብ ኣዴታትና ገለመለ ዘይነበረስ ሕጅብ ዝመፂኹም ዘምፃኩም ክትብሉ ኣይትኽእሉኒኹም ነይሩ ካብ ቀደም ነይሩ ኣምላኽ ኣብ ስርሑ ይጋገድ እዩ ገለመለ ዝበሃል ንኣምላኽ ኣብ ኮምፒቲሽን ኣይትእትዎ حراي اتملسي ديقون كملسلا ايلوم يم كملسيو مالتي ديقون وعلو مسجيغاتاتو خمزلو خوينو كملسيو ادو املاخ اب سرحا يغاغنيو اوف كورس اب سرحا يغاغنيو مصحف اوريد دفترت ندحر دارينا يا خوينا نخلو فطرت مسفطره اغزيابير نتزفطرو فطرت سناي كم زخونه دما رايو يزب سناي كم زخونه تزفطرو فطرت سي حماق زبሃል ነገር كم زيبل سناي كم زخونه يفطيرو كابتو شعو زفطرون فطرتات ات حدا ادم زبሃል ودي كابتني ادم زبሃል ود غوني هوان تبሃል ጓል ካውስተረፉ እዕዋፍ ኣብ ሰማይ ዝነብሩ ኣብ ሰማይ ዝበሩ ኣብ ባሕሪ ዝሰፍሩ ከምኡ አትክልቲ በብመዓልቱ ማለት እዩ ብርሃናት ከዋኽብቲ ዝሕምሱ ብክንፍ ዝኸዱ እንዳሐመሱ ዝኸዱ እንዳተፋሓኹ ዝኸዱ ዋት ኤቨር ዝበሃሉ ጀነሬሽናት ናይ ፍጥረት መወዳእታን ወድሰብ ካብ ኩሉ ፍጥረታት ዝሓሸ ገይሩ ኣዳም ዝበሃል ዓርቢ መዓልቲ ፈጢሩ ማለት እዩ መላእክቲ ፈጢሩ ሰማይ መሬትን ፈጢሩ እዚ ኩሉ ምስ ፈጠረ ጸልማት ብርሃን ምስ ፈላለየ ሶ ኣብቲ ናይ ፍጥረት እንኮ ብሑት ተቃራኒ ካብ መጽሓፉን ከም ዝረኣናዮ ካብ ታሪኹን ከም ዝተምሃርናዮ ክሳብ ሕጂ እውን ንጥፍኣት ወድሰብ መንቀሉ ካብ ዝኾነ ብማይ ኣይ ክድምሰስ ብሓዊ ሶዶም ገሞራን ክቃጸል ካብ ዝገበረ ታሪኽሲ ግብረ ሶዶም ስለዚ እዚ ብባህልና ትክክል ኣይኮነን ኦፍ ኮርስ ብባህልና ተቀባልነት የብሉን ነይሪኡ ውሽጣ እዚ ሞ ከመርቱ ዕደ ይቀርብ እዩ ስሕተት ኮይ ስሕተት ፍጹም ነውር እዩ ዘይተፈጠርናሉ ባህል ወለድና ዘይውክል ነገር እዩ ለና ሃቦም ተሓይሽ ገበሉ ባዕላ ብጭንቀት ተበላየት ወምራ አስተናወዘት ናብ ሓደ ሃይማኖት ክትኣቱ እቲ ዝነበራ ጸጋን እቲ ዝነበራ ክእለትን ዝነበራ ተፈታውነትን ዘይተረፈ ካብ ልብ ሰብ ተሓኻ ክትወፅእ ትጋደል ሰብ ኣነ ከምዛ ሰብ እዚኣ ኣብ ሚድያ ሰብ ዝፈትዎ የለ ኩሉ ሰብ ዝፈትዋ ኩሉ ሰብ ይፅዋዕ ማስ ዳል ሰብ ጠልይዋ ሓደ ኣምፃ ኣቢላ ዘይከውን ትምህርቲ ምፅዓዱ ኢላ ከምዚ ኪዳ ኢላ ሕብረተሰብ ዝውክል ይችላል ማስ ጠልይዋ ኣብ ፖለቲካ መፅያ ሓደ መዓልቲ ምስ ወያነ ትጸንሕ ሓደ መዓልቲ ምስ ግደት ትጸንሕ ሓደ መዓልቲ ምስ ትጸንሕ ኣቓልቦን ኣትሕዘን ይብላ ስለምንታይ ምዃኑ ትፈልጡ ርኹስ መንፈስ ርብሻ ጽቡቕ ብዛዕባ ፍልጠትን ብልሓትን ክእለትን ኣዱብልና ንምዝራብ ኣቕለለቢልና ዓንተውን ተዛሪበ እየ ካብ ቋንቋ ካብ ክእለት ካብ ብልሓት ካብ ኣዘራረባ ካብ ኣተሓዛ ሚድያ ካብ ጀማምራ ሚድያ ኩሉ እትፈልጥ ጓል ኣንስተይቲ እያ ንምንታይ ኣያት ከምዚ ዓይነት ተውህቦን ጸጋን ኣዝያ ክሳብ ሕጂ እውን በድማዕ መንገዲ ዘይተጠቐመትሉ ትዲቁ ዝበሎ ከም ዘሎ እየ ዝወስዶ ኣነ ሓቂ ንዘራረበት ተባሂሉ ኣዱብሌና ኣብዚ ማሕበራዊ ሚድያ እዚ ተቐባልነት ብጣዕሚ ካብ ዘለዎን ደቂ ኣንስትዮን ብዙሕ ሰብ ከዓ ኣጆ ሓፍትና ካብ ዝብላን ኣነ ዋላ ጀሚሩ ማለት እዩ ብጣዕሚ ደስ ትብለኒ ዝፎትዋ ካብ ባዕለ ጀሚረ ክዛረብ ዝፎትዎ ስብእና ዘለዋ ንሰባት ተሓዝን ኩሉ ነገር ዓቕሚ ዘለዋ እያ ማለት እዩ ከምዚ ዝበሉ ንእሽትለያት ነጥብ ክትድርብየሎም ትኽእል ዘረባታት ግን ንምንታይ ኢላ ከም ትዛረቦም ኣነና ይርዳእኒ ሶ ኢምፖርታንት ዘይኮኑ ነገራት እዮም ተትገድፍዮም ጽቡቃት እዮም ኣዱ ሰምዕኒ እንድሕር ዳኣሊ ኮይንከ ንዓኽሲ ካብቲ ዘለኪ ዓብዪ ክብሪ እዚኦም ወሰኽ ኣይወስኽልኩን እዮም ናይ ብሓቂ ማለት እዩ ከም ወሰኽ ውንስ ኮይኖም ውንስ ዘገልግሉ ኣይኮኑን ክብለኪ ኢለ ዋዛ ምስ ቁም ነገር ግላት ትስዩ ቱጌዘር ትቸር ውፉይ እንድ ትቸር በረከት ይብሉ ጠፍእ እንተደልዮም ካሲ ቀባጥ ዝብል ሳጓ የውፁልካ ነይሮም ዝብለኒ ሓደ ኣርክ ሕጂ ነታ ሳጓ ክትበቕዓ ኢልካ ፅደፍተ ኢሎምካ ቀባፅ እንዲ ዝዳ ፀድፍዎ ብሎካ ትፀድፍ ኮሚና ንርኢ ዘለና ሕጂ በሬዳ ብምንታይ መዓንጡ ክዛረብ ውፊዳ ምንታይ መዓንጡ ብዚ ክዛረብ ኖ ሕጂ ከምዚ ናይ ብዑር ፉፍ ኣይኮንና ንብል ዘለና رؤيني ولا يكون نبذلنا انتاي شعبنا له وزن تصحفنا اذا تزاربنا له نمن يقول اسال الفخمه يزلو
ኢንተረስትናትና ጉዳይ ዲ ውስኽ እንዳበልና ኢና ንኸይድ ዘለና ድሕረጂ ስለዚ ትክክል እዩ ከምኡ እዩ ማለት እዩ ንስኻት ዝለዓልከ ኢኻ ንስኻት ዝበለፅከ ኢኻ ንስኻኮ ካብቶም ካልኦት ዝሓየልከ ኢኻ ከምዚ ግበር ኢሉ ዝዛረበካ ሰብ ኤንወይስ ትክክለኛ ስለ ዝሓየልካ ገለ ከምዘይኮነ ምእንታን ንክንፈልጥ ከምዚ ዓይነት ወግዕታት ክነስምዐኩም ደሊና ማለት እዩ ሰብ ኮይኑ ካብቲ ብኣርኣያ ስላሴ ዝተፈጠረ ሰብ ኣዝዩ ፍሉይ ዝገብሮ ነገር እንድሕር ዳኣልዩ ኣዘራርብኡ ክእለቱ ብልሓቱ ፍልጠቱ ክኸውን ይኽእል እዩ ምክንያቱ ፍልጠት ዘውዲ እያ ምስ ነገስታት ክትቐምጠካ ወይ ንበር ክብሉኻ ክትገብር ትኽእል እያ ይብል መፅሓፍ ምሳሌስ እዚኣ እዩ ተዛሪቡ ትክክል ከኣንያ ከምዚ ዓቕሚ ዘለዎ ሰብ ተኮይኑ እቲ ዝተረፈ ግን ቀባፂኻ ነቓፂኻ ቦዚ ተበልካ ከምዚ ኢኻ ንስኻት ዝሓየልካ ኢኻ ገለገለ ኣቐዲሙ ንሱ ክጥዕማ ዘይኽእል ሓዊ ንዓኻ ከጥዕመካ ዝኾነ ሰብ ድልየት ክዛረብ ይኽእል እሞ ዋጋ የብላን እያ እታ መልእኽቲ ኣነ በፂሓትነላ ጽምዶ ናብ መንግስቲ ተሰጊሩ እዩ 80% ተረዲእዎ ኣሎ ብዛዕባ ጽምዶ እንታይ ማለት ምዃኑ እቲ ደይ ተረድኦውን ተረዲእዎ ኣሎ ክርድኦ ጥራይ ዘይደለየ ዘሎ ከም ተረድኦ ክፍለጥ ደይደለየ ዘሎ ስለዚ እንታይ ይመስለካ ናብ መንግስቲ ሰጊሩ እዩ መንግስታት ፈልጥዎም ተረዲእዎም ኣሎ ኣይርድኦምን ኣይፈልጥዎን እዮም ነይሮም እውን ኣይኮነን ግን እቲ ህዝቢ ካብ ጀመሮ ሕጂ መንግስቲ ይቕበሎ ጥራይ ስለ ዝኾነ መንግስታት ሰርሕሉ ኣለዉ ዝረዓበ ናይ ሓባር ሓደጋ መፀና ስለ ዘሎ ከዓኒ ብዘላቕነት ክልቲኦም ነዚ ህዝቢ እናረኣዩ ተናቢቦም ክሰርሑ ኣለዎም ንብል መንግስቲ ኤርትራ እውን በቃ ነዚ ካብ ላዕሊ ስጋብ ታሕቲ መሓውሩ ኣዋዲዱ ህዝቢ እውን ብደንቢ ገይሩ ኣደራጅዩ እናመርሖቱ ናይ ህዝብን ህዝቢ ርክባት እውን ብዋናነት ዝመርሖ ኣብዚ ደረጃ እዚ ዘብፅሖ እቲ መንግስቲ ኤርትራ እዩ መንግስቲ ኤርትራ ብሓቂ ምስጋና ይግብኦ ሕዚ ከዓ ካብ ትግራይ እውን ህወሓትን ሰራዊት ትግራይን ካልኦት እውን ንሕና ኣብ ጽምዶ ዘለና ኣካላት እውን እዚ ጉዳይ እዚ ብዝግባእ ተረዲና ካብ መጀመርያ ጀሚርና እናሰራሕናዮ መፂና ናብዚ መድረኽ እዚ ምብቃዕና ብጣዕሚ ዓብይ ነገር እዩ ብጣዕሚ ዘሐጉስ ነገር እዩ እዚ ጽምዶ እዚ ተጠናኺሩ ክቅፅል ኣለዎ ጽቡቕ ወል እቲ ጽምዶ እዚ ተጠናኺሩ ክቅፅል ክኽእል ኣለዎ ጽቡቕ ሓሳብ እዩ ጽምዶ ናይ ህዝብታት ትርክብ ናይ ህዝብታት ሰላም ናይ ህዝብታት ተጠናኺሩ ክቅፅል ኣለዎ ጽቡቕ እቶም ኣድማዕታራ ተፃዊቶም ዝበሃሉ ዘሎ ኣካላት ምጽዋቶም ብጣዕሚ ንሕና እውን ሕጉሳት ኢና ንምንታይ እቶም ኣካላት እዚ ናትና ኣካል ናትና ክፋል ስለ ዝኾኑ ብክልቲኡ መንግስታት ግበርዎ ሞት ህዝብ እዚ ከምቲ ተሃንጢዎ ዘሎን ከምቲ ሃረሪልዎ ዘሎ ንሙሉእ ሰላም ምዃኑ ንገርዎ ሙሉእ ሰላም ክነምፀልካ ኢና ንገብሮ ዘለና በዚ ሕጂ ኣብዚ ጎደቦና ዝኾነ ይኹን ድምፂ ጥይት ኣይትሰምዕን ዝብል ፌርማስ ፈርሙ ናይ ብሓቂ ተኮይኑ ተዘይኮይኑ በቲ ንስኻትኩም እንኮ ትገብርዎ ናይ ምፅምማድ ኩነታት እውን ናብቲ ህዝቢ ናይ ሓደጋ እንድሕር ዳኣ መፅዩ እሞ እቲ ሓደጋ ድማ መኪቱ ዘየትርፍ ኮይኑ ምናልባት እንተተረኺቡ ሕጂ እውን ዳብል ሓደጋ እዩ ዝኸውን ስለዚ ኩለንትናዊ ሰላም ዝበሃል ኩሉ ግዜ ኣነ ዝቐድሞ ትምስምማዕኹም ጽቡቕ ተሰማሚዕኹም ግን መፍትሒ ኣብ ነገራት ናይ ምቕማጥ ጽምዶ ክኸውን ክኽእል ኣለዎ ዜናቱ መሬት ዝሓዘ ካብ ዜናቱ መሬት ክወፅእ ዘይግብኦ ዝወሰደ ክምልስ ዝግብኦ ዝግብኦ ብኣግባቡ ክሕዝ እዚኦም ንክግበሩ እንድሕር ዳኣ ኮይኖም ትገብርዎ ዘለኹም ፃዕሪ ንሕና ሕጉሳት ኢና በቲ ትገብርዎ ፃዕሪ ማለት እዩ ካሊእ ጣጣ ሒዙ ክመፅእ ዝኽእል ምዃኑ ዝእምቶ ኣንፈታት ምዝህልው እቲ ህዝብና ድማ እሞንተ የተፈለጠ ተገርህ ነቲ ጉዳይ ዝዋላ ተኣቲዎ ባዕሊ እቲ ህዝቢ ሓደጋ ከም ምዃኑ ድማ ክትርድኡ ክትክእሉ ኣለኩም እዩ ናተይ ዘረባ እዚና ገዚና እዩ ኮቶኮሳ ይነፍቅደልካ ኢና ገንዘብና እዩ ሱቅ እንተልካ ገንዘብካ እዩ ፈንጠርጠርተልካ እንተልካ ግን ገንዘብና እዩ ናብኣ መፅኡ እቲ ሽርክነታዊ ሓይሊ ነዘን ንብረት ክወስደ ኣበይኮም ከዓ ከም ወጥቁሰ ትውንኖ ተውሕሶ ደጀን መሬት ዘይብልካ ኣለና ተልተኾንካ እኮ ዘይድፈር መሬት ክህልወካ ኣለዎ ካብቲ ዘይድፈር መሬት ኢኻ ትኩሶ ኣየና እቲ ዘይድፈር መሬት ትብሎ ዘለካ ኣበይናይ ጎቦ ኢኻ ክትፅጋዕ ንሕና ዘይንበፅሖ መሬትን ጎቦን ስለ ዘሎ ክንበፅሖ ኢና ስለዚ ሱቅ ተልካ ገንዘብካ እዩ ክትኩሰ ተልካ ግን ገንዘብና ክንወስድ ኢና ማለት እዩ ስለዚ ንኩሉ ቅዲ ኩናት ንዕኡ ዝምልስ ግብረ መልሲ እውን ኣሎ ፈንጠርጠር ጠጠው ክብል ይግደድ ማለት እዩ ናይዚ ኩሉ ከምዚ ጌርና ባይታ ረጊፅና ናደልዲልና ክንዛረብ ግን ህዝቢ ኤርትራ ዘይብድሆ ብድሆታት የለን ኮይኑ ግን ኣርዑት ንበይኑ ዝስከመሉ ምክንያት ስለ ዘየለ ሽርክነት ንብል ህዝቢ ኤርትራ ጅግና እዩ ዘይብድሆ ብድሆታት የለን ንበይኑ ዝስከም ኣርዑት ግን የለን ንምንታይ እታ ሰላም ንዓፋር ትምልከት ንትግራይ ንኣምሓራይ ንሱዳን ንኩሉ ትምልከቶ ሞታ ሰላም ንኩላና ትምልከት ኮይና ኩለንተናኡ ሰላም እያ ክትከውን ዘለዋ ኩዩ እታ ሰላም እሲ ንዓና ትምልከት ነቶም ካልኦት ትምልከት ኩሎም ዝሓስቡላ ክትከውን ድሕር ኮይና እታ ሰላም ኢና ክንሪኦም ዘለና እታ ናይ ምትህላኽ ገጽ ኣይኮንናን ክንሪኦም ዘለና ንሕና ተጻሚድና ኢና ንስኻትኩም ድማ ከማና ተጻሚድኩም ንዑ ትብል ጻውዒት ኣይኮንናን ንዖም ክንሪኦም ዘለና እታ ሰላም ንገብራ ዘለና ሰላም ምኽንያታ
وصيتا بهجنا دليتنا مسكالوتون سلام كوين نخنبر نتقوين دليتنا بتوم كومبرومايز كجبارو زخولو إيفن متاتون ترليومنا نساتهم نحرد أم أنت سلام تقوينهم سي حقنا سلام بفتر زي أتومون نقدف كتعبيت نقنس كتصرف نتقنسه provoking زخون وعزار أربعات بزي يخون بتي مالتي بقول نتقنس تقويديو سلام زمت سلام سل بأفكار تزارب كايجن بقول لي مت مالت كم زي كونه هنفلت كنكل لنا أقام شوم حماسين شوم سراي لا تهالي الشيب نيرو تقراي تقريني نيرو كشاب ألوها من لاش أمارا رحا نا تقراي أمارا رحا نحواتي مالتي ناي شعبي يقن بتم مارا رحا تزخافة في لمو بناتهم دخمت تزبقن حدا رينايو ينا مسيو تلو حزبي حدا قانقا هو حدا في الليل نو تقراي نا فيدال سنتمنت نيو إرتراويان إلى ناي كولوني مايند نيو أنا ناي نفلت عينت مالتي تقراوي إلى أنا نافيدال سيستم خلص يا حزي أحناسي بأخذ ما اندحر تمرحنا بحوحاتي جنفر حوحات دمورس أي سرقت ما فيها تات دمورس خمو اندحر تمحادرنا حزب رايا انتو دقزي طرح هند الله واقع كافي هند الله قزي وصل يعلو لكم احنا مسخاتهم قادم وارد معنا ناتاتهم حاصبت كالسن خوانو بسم دق رايات ولا ترايا يوم لكم امس خمس لهزب رايا المتلا تخدوا لكم رحقات اذي ما نمقبلكم سبايلي نقص ابجه ولا ارغت دروا أي خنا يدو الحزب رايك مرحو سروا استخاخل كل تقديخ على لجاي زلزال دخونا سبايكو حزي دايم كمان رحيو بقى بدق رايات مرحلة الشي زيناي قواري حسابيو نحنا دحر دقيم أين مرحلكم منينا كتمرحنا يدخلون يخوم زبل زربايات ترفق علاتون كنزارب كم زيبلنا زحبر ويل سبك كم رئيتو آخ زارب يغيديو عدتا تنفع عدد سنة نسيانة بعد شي من قراه نسيانة بعد شي من قراه أكيد أصدبر بدي خمرة نسيانة بعد شي من قراه سبك عقمتي نعي كزاي تنكف ندلوخ تنكفو أي دلوخ بلفنت تأسوس يحيش لي حسيبين إيري كلاي نقرك أمريت إيرترا كاب مخانسي أبت مريت تجرايسي يحيش توجي إلى حسيبين إيري حق خزار بكا جن أبتنات كبروسس مسرع هو هذا زيجا متشو ندحر كتقع خوينو أنا نعي بود أو رجع يكون أنت خاتي علكا بإيرترا وزيجا سكرلو زعدمو زلو أرمين كان تاي كم زمثل بلك سبب وانو خري أصل زلو أزياتهم دون جيم يمزارو زلو إن فاكت زخلو عقرقر كي مسخلو أجي صلاينا إثيوبيا إساياس يزبلو زلو كاب إساياس نلعل صلاينا إثيوبيا أبي أحمدي بتكبارو خطريو خلا فتناتات حليفنا يو قتلكم مناخ نطفكم مناخ نفسي ألون كتملوسي أخو ميلونا بقلت أتخالي أفراري نزر سناك سرعي اللي حاسب من أردا هوي نجن نعاية فلت النساني نخندي سبات صري في إثيوبيا أوالد كي ترفع اسمعوا مراحيهم ذا عانة أندبتكم ذلو أفوز طفوا لبزع أورو أنت عقمهم ذلو مراحيهم سمعوا ولا ما يكون سواء يكون زي أوصي خيالنا عيك عمسيو بحقديو بخالي درجة يترادرني كما يجري يسمع مع من يقوم حقهم سوم دم حقهم ويسوم يقوم حقهم ودبات يقدف تبايلن حسابن كي تقربون كي تبلون تبايلو مهارات تقليلهم واغازه فول تقالستي اياتو جزا خلاص ويلا چانش تبزلا يردا خاينا نو لو زمتنا نا تردانا هم زمالتيو قالينا غزينا ينطفل ስለዚህ ትግደፍ ይርዶይ ተዓቅምና ክሳባቢ በጽና ተማልን ንስሓዝ ነበርና ነብየና ዩቲዩበር ዶን ኪሮስ ደራፋይዶ ዋጣዶ ናቦሉ ናናሾው አኻገለና ቦሉ ነዚ ሁሉ ተቃላሳይ እምን ደርባይ ምኻድና ጥራይ ዘይኮነ ሲምቦሊክ አው ኸይትሪዮ ኪኖቲ ኣብ ኡምር አይና እቲ ትሕስቶ ቁም ነገር ከም ዝበልካ በእኹል መጽናዕቲ እምበር ብፍኑ ሶይና ይኮናን ጌርና نحن هاجروايننا ماشي بزخونه يكون من قد غاب إيرترا لو تينسا زبال ناي كودنا زربا تسكيم ناي كونات نقعزو على سنخدو بزخونه يكون واقع إيرترا لو تيمتس أبي إيرترا لو تزمتس بزقلله
بزحاشة نمزع دما زحاشة مزعي برهان كم تسألنا بزخل أقرابيو لو تزمت ولا مش شيطان كونكا لو تخمت له نو مش شيطان كونكا جهنم طرح خاطر تدل احنا جهنم كور ساين دلنا جنة كنسرحنا نقال السنة سلازم سيمبل يا مرسي مش شيطان كونكا ولا نيسي استعالي وسبلا كسب نو مش شيطان كونكا انت قدرتك شيطان انت عليه شيطان دا جهنم ندي اتوقع نيسي شيطان دا مكياس مش شيطان كونكا عليه شيطان دا كوين كاس جهنم كويناتني ايرتران دا بنكاس تايل تشكا على جهنم تمت حقيقي خكليو تحسابو مالتيو خكليو بتعم ناي ميرون زربات خكليو مس كوين كا تااليو زي تخيل كوين كاسي كالي اموت دحرايكم دي غور اغلغل زبال حسوتات سلازلو اصبي قبرهري يول ታችን አይነገርም ወታደራዊ ስራ ስለሆነ አይነገርም በመሆን በሚገባው ደረጃ በራዳር ቁጥር ስራ አድርገዋል በመሬትም ባየርም ተቋጥሮ ነው ወደባችሁ መታችሁ ተረከቡ የሚል ጥያቄ ከራሱ ከተባበሩት መንግስታትም ከሚመለከታቸው መንግስት አካላቶችም እንግዲህ ደርሶናል አረካቢው አካባቢው ማን ነው ተረካቢ ኮርዳይት ነው በተፈለገው አቅጣጫ ብትሄድ ያው ደጋግሜ የሰራሁበት ጉዳይ ነው የአሰብ ጉዳይ ሲወራ ይሄንን እንግዲህ ብዙዎቻችሁ ላታምኑ ትችላላችሁ ወደቡንም ግድቡንም እኮ አላመናችሁ ግድቡም ራሱ ተረከበ ነው ለዚህ በቃ حراي ስለዚህ በሃዲ ባህላሲ እትዝብሎ ዘሎ ማለት እዩ ተረከቡ ተባሂልና ኢና ምስጢርና ኸኖ ዘይደለና ካይብለሉሲ እዚ ሕጂ ተረከቡ ይልዎ አይወሉ አካል ሲሉ ከም ዘይባሃል ርግፀኛ እንዴ ግን ተሰባይ ዚ ነው ዓለሱ ይል ሓደ ታይ ዝባሃል ከም ደስ ዘሎ ዝዛረብ ዘዘምፀሉ ዝዛረብ ስለዝኾነ ዘዘምፀሎም ዝዛረብ ሰባት ባይዘ ሞሊኦም እዮም ዘለፍቲ ቪድዮታት ሒዚ መጽ ዘለኹ ከም ደስ ዝበሎም ዝዛረብ አካላት አለው እዮም ደስ ዝበሎም ሱኢሎም ሎም ዓንቲ ደስ ተይሎም ቀንደልዮም ኢና ይብሉኻ ደስ ዘይሎም ካ እንደልዮም ኢና ክብለካ ይኽእል ወላ ንዓና እንተጋሩ ማለት ሶት ፕሮብሌም ዚ ብጠቅላሉ አሎ እዩ ግን ንኩሉ ነገር ንሕና ክንዛዝሞ ዘለና ማለት እዩ ክንዛዝሞ ዘለና ሕጂ እውን ማእኸላይ ብዝኾነ ናይ ሰላምን ናይ ፍቅርን አካይዳ ማእኸላይ ብዝኾነ ናይ ሓልዮትን ናይ ተኣማንነትን አካይዳ ማእኸላይ ብዝኾነ ናይ ዕርቅን ናይ ምልውዋጥ ድሌት አካይዳ ተዝኸውን ጽቡቕ ሶኢልካ ኩሉ የዝብ ዘለኹ ማለት እዩ ሓራኤ ዝነብር ዘለኹ ሓራ ኣለኹ ኣብ ወፃእ ኣለኹ ኣብ መሬት ኣለኹ ውሽጢ ዓዲ ኣለኹ እዚ ኩሉ ጥቕሚ የብሉን ጥቕሚ ኣለዎ እንተይሉ ግን ኣነ ከትርፎ ዘይክእሎ ንሕር ኮይነ ክሳብ ሕጂ ተዛሪብና ኢና ሰላም ፀዊዕኻ ተዛሪብካ በኣፍካ ሰላም ዝበሃል ወድኻ ስለ ዘለካ ሹም ናይ ወድኻ ስለ ዝገበርካዮ ትመጽእ ማለት ኣይኮነትን ኣክሽናት ሕድሕድ ኣብ ኣፍካ ተዛረበን ቃላት እውን ማተይ ገብራ ስለ ዝኾና ማለት እዩ ስለዚ ነዚ ጉዳይ እዚ ሓቢርና እንተ ንሰርሕ ጽቡቕ እዩ ካብኡ ዝበለፀ ዕማም ከህልወና የብሉን ካብ ሰላማዊ መንገድታት ካብ ናይ ህይወት ሰብ ካብ ናይ ስቃይ ካብ መከራ ካብ ዝወስድ ዝኾነ ይኹን ፀገምን ኩናትን ወረ ኩናትን እሲ ክንምሓር ተኮይና ንሰላም ተሰሪሕና ማለት እዩ ንፍቅሪ ንምትሕልላይ ተሰሪሕና ምኾነ ተዘይ ኮይኑ ግን እከለኩ ኢኹም ዝገበረ እከለኩ ኢኹም ዝገብር ዘሎ ገለ ንኹላህና ሒዝና ክጠፍ ይኽእል ቶታል ዕንወት እዩ ጠቕላላ ማለት ኣነ ዘንበብኮ መፅሓፍ ዝሓለፈ ነጊረኩም እየ ካብ ኩናት ዝርከብ ርግፀኛ ዝኾነ ውፅኢት ከም ካልኦት ርግፀኛ ዘይኮኑ ክህሉ ይኽእል እዮም ካብ ኩናት ሰላም ክመፅእ ይኽእል እዩ 100% ግን ጋራንቲ ዘይኮነን ርግፀኛ ኣይኮንካን ኣካይዱ ይፍለ እዩ ካብ ሰላም ካብ ኩናት ዝኾነ ለውጢ ናይ ለውጢ ኣንፈት መቐየሩ ክመፅእ ይኽእል እዩ ግን 100% ርግፀኛ ኣይኮንካን 100% ርግፀኛ ዝኾነ ካብ ኩናት ክርከብ ዝኽእል ነገር ግን ዕንወት ግን ኣሎ እዩ 100% ርግፀኛ ኩናት ተኻይዱስ ዕንወት ኣሎ ቶም ካልኦት ምናልባት ከምዚ እንተኾይኑ ከምዚ ጌርና ተተዓዊትና ተተሳዒርና ገለ ዝብል 100% ርግፀኛ ኮይንካ ካብ ኩናት ትረኽቦ ረብሓ ዕንወት እዩ ብዛዕባ እዚ ድማ ምጥንቃቕ የድልየና እዩ ፕሮቮኪንግ ዝኾኑ ቃላት ተዘይ ንጥቀም ናይ ሰላም ዝኾኑ ቃላት እንተንጥቀም ትመንእሰይ ንባዕሉ ኣብ ስራሕ ናይ ካልኦት ናይ ቴክኖሎጂ ውፅኢታት ተዝነጥፍ ምናልባት ድሌታት ተልዮምና እውን ቶም ድሌታትና እንቶም ባህግታትናን ብረብሓን ረብሐካ ክረብሐካ ተዝቃነዩ ጽቡቕ ምኾነ ነይሩ ተዘይ ኮይኑ ግን ግዜ ዝበሎ ክኸውን እዩ ስፈጣር ኣለና ማለት እዩ ልዋም ቀነ ኾነልኩም እምነ ንሕና ቀኒዩታ ጉድ ላይት ንሕና ሕድርታ ሓዋት ኢማንስቱ እዩ